ከመይ ጸኒሕኩም ክቡራትን ክቡራን ተኸታተልቲ ናይዚ ዩቱብ ቻናል? ናይዚ ሰዓት እዚ ዝበጽሑና ህጹጽ ኣገደስቲ ሓበሬታታት ሒዘ ቀሪበ ኣለኹ። ብዙሓት ህጹጽ ሓበሬታታት ኣብ ዩቱብ ብቕልጡፍ ክዝርግሑ ከለዉ ናባኻትኩም ቀዲሙ መፍለጢ መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም፣ ዜናታት እውን ብእዋኑ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ሓበሬታ ክወስደኩም። ብቐዳምነት ኣብ ውድብ ሕቡራት ሃገራት ንኣሜሪካ ዘሰንብደ ሓደ ጉዳይ ተፈጢሩ ኣሎ ክቡራት ሰማዕትና። እዚ ድማ ኣብ ጉዳይ ናይ ኒውክሌር ኣጽዋርን እቲ ውድብ ሕቡራት ሃገራት ኣብ ነፍሲ ወከፍ 5 ዓመት ዘካይዶ 191 ሃገራት ዝሳተፍዎ ኣኼባ ተጀሚሩ ኣሎ። እዚ ኣኼባ እዚ ሎሚ ለይቲ ብኣቆጻጽራ ሰዓት ኣሜሪካ ድማ ምሸት ኣብ ኒውዮርክ ተኻይዱ ነይሩ። ነዚ ስዒቡ ድማ ኣብ ጉዳይ ኒውክሌር ምክትል ፕሬዚዳንት ኮይኑ ዝተመረጸ ድማ ምስ ኣሜሪካ ኣብ ዝተሓላለኸ ውጥንን ኲናትን እትርከብ ኢራን እያ። ምክትል ፕሬዚዳንት ኢራን ኣብ ጉዳይ ኒውክሌር ምምራጽ ድማ ንኣሜሪካ ኣዝዩ ኣቖጢዕዋ ኣሎ። ኣብ ውድብ ሕቡራት ሃገራት ኣምባሳደር ኢራንን ኣሜሪካን ብርቱዕ ናይ ቃል ንቓል ኲናት ኣካይዶም እዮም። እቲ ኣምባሳደር ኣሜሪካ ድማ ንኢራን ኣብ ጉዳይ ኒውክሌር ምክትል ፕሬዚዳንት ገይርኩም ብምምራጽኩም ክትሓፍሩ ይግባእ ነይርኩም ክብል ንኹለን ሃገራት ክጻረፉን ክኹንኑን ተሰሚዑ። ነዚ ጉዳይ ብዝምልከት ኣዝዩ ዘገርምን ንመላእ ዓለም ዘስደምምን ፍጻመ ዝመልኦ ኣኼባ ተባሂሉ ኣሎ። ነዚ ጉዳይ ብዝምልከት ብሰፊሑ ዘቕርበልኩም ዝርዝር ጸብጻብ ክህሉ እዩ። ብኻሊእ ወገን ኢራን ንኣሜሪካ ዘቕረበቶ ናይ ሰላም ሓሳብ ብወገን ኣሜሪካ ተነጺጉ። ትራምፕ እውን ነቲ ኩነታት ብዘይድግፍዎ ምልክታት ካብ ሕጂ ሂቦም ኣለዉ። ኢራን ዘቕረበቶ ሓሳብ ኣብ ጉዳይ ናይ ኒውክሌር ኣጽዋር ዝግበር ዘተ ንግዚኡ ደው ክነብሎ እሞ ኣነ እውን ነቲ ወሽመጥ ሆርሙዝ ብዘይ ዝኾነ ቅድመ ኩነታት ክኸፍቶ፣ ኣሜሪካ ድማ ኣጽዋራ ሒዛ ካብ ወሽመጥ ሆርሙዝ ትውጻእ እሞ ሆርሙዝ ንመላእ ዓለም ክፍቲ ይኹን፣ ካብኡ ናብ ዘተ ይእቶ ዝብል ብምዃኑ ብዙሓት ዲፕሎማሰኛታት ኣብቲ ጉዳይ ርእይቶኦም ይህቡ ኣለዉ። ኣሜሪካ ነቲ ኩነታት ብዘይትድግፎ እቲ እገዳ ከም እትቕጽሎ ካብ ምግላጽ ሓሊፋ ሎሚ ንግሆ ሓንቲ ናይ ኢራን መርከብ ሒዛ ወሲዳታ ኣላ። ነዚ ጉዳይ ብዝምልከት ብሰፊሑ እትሰምዕዎ ህጹጽ ሓበሬታ ክህሉ እዩ። ብኻሊእ ወገን ድማ ኣብ መንጎ ሃገራት ዓረብ ኣሜሪካን ብርቱዕ ውጥረትን ተፈጢሩ ኣሎ። እዚ ድማ ሕቡራት ኢሚራት ዓረብ፣ ስዑድ ዓረብን ኩዌትን ኳታርን ከምኡ እውን ባሕሬንን ኦመንን ኢኮኖሚኤን ብምዕጻው ሆርሞዝ ምኽንያቱ ብብርቱዕ ይወድቃ ብምህላው ብዘይ ዝኾነ ቅድመ ኩነታት ሆርሞዝ ክኽፈት ዝብል ሓሳብ ኢራን ናብ ምድጋፍ መጺኤን ኣለዋ። እዚ ንሓሳብ ኢራን ብምድጋፍ ድማ ንኣሜሪካ ኣዝዩ ኣቖጢዕዋ። ኣብ መንጎ ክልቲኦም ወገናት ማለት ኣብ መንጎ ዓረብን ኣሜሪካን ብርቱዕ ውጥረት ክፍጠር ከም ዝኽእል ካብ ሕጂ ተንተንቲ ይገልጹ ኣለዉ። እዞም ዘቕረብኩዎምን ካልኦት ብዙሓት ዝርዝር ጉዳያትን ከቕርበልኩም እየ፣ ብሓባር ንከታተሎ። ብቐዳምነት ቅድሚ ሕጂ ኣብ ሜዳ ኲናት ኢድ ንኢድ ተሓናኒቖም ኣብ ብርቱዕ ደም ምፍሳስ ዝመልኦ ኲናት ኣትየን ዝነበራ ኣሜሪካን ኢራንን ሕጂ ድማ ኣምባሳደራት ኣብ ውድብ ሕቡራት ሃገራት ኣብ ብርቱዕ ገጽ ንገጽ ምፍጣጥ ኣትዮም ምህላዎም ተገሊጹ። ኣብ ኒውዮርክ መደበሩ ኣብ ዝገበረ ውድብ ሕቡራት ሃገራት ዋና ቤት ጽሕፈት ናይ ኒውክሌር ኲናት ኣጽዋርን ምስፍሕፋሕን ናይ ምክልኻል ስምምዕ ገምጋም ምጅማሩ ስዒቡ ኣብ መንጎ ሕቡራት መንግስታት ኣሜሪካን ኢራንን ዓለም ብብርቱዕ ገረምታ ዝተዓዘባ ብርቱዕ ናይ ቃል ኲናት ተኻይዱ። ኣብ ነፍሲ ወከፍ 5 ዓመት ኣብ ዝካየድን 191 ሃገራት ኣብ ዝሳተፍኦ ኣብዚ ናይ 4 ሰሙን ጉባኤ ናይ 121 ሃገራት ኣኼባ ዝኾነ ናይ ዓለም ዘየወግንን ምንቅስቓስ ዕጫ ዝኾነት ኢራን ኣብ 34 ናይቲ ጉባኤ ምክትል ፕሬዚዳንት ሓንቲ ኮይና ምምራጻ እዩ ንኣሜሪካ ብብርቱዕ ዘቖጥዐን ናብ ቃል ኲናት ዘእትወን። ናይ ኲናት ኣጽዋር ምቁጽጻርን ናይ ኒውክሌር ምስፍሕፋሕ ናይ ምክልኻል ጉዳያትን ናይ ኣሜሪካ ምክትል ረዳት ጸሓፊ ዝኾነ ክሪስቶፈር ዮ ኣብቲ ጉባኤ ኣብ ዘስምዕዎ መደረ ኣሜሪካ ብዘይ ምርጫ ኣዝያ ከም ዝሓዘነትን ገሊጾም። ክሪስቶፈር ዮ ኣብ መደረኦም ነዚ ጉባኤ ናይ ኒውክሌር ስምምዕ ሓቀኝነት ንምውሓስን ንኢራን ተሓታቲት ንምግባርን ካብ ምጥቃም ይትረፍስ ንኢራን ባዕላ ምክትል ፕሬዚዳንት ጌራ ኣብ ጉዳይ ኒውክሌር ኣብ ውድብ ሕቡራት ሃገራትን ምምራጻ ኣዝዩ ዘሕዝን እዩ። በዚ ድማ ኣዝዩ ተቖጢዐ ሰንቢደ ክብሉ ተዛሪቦም። እዚ ንሓቀኝነት እቲ ጉባኤ ኣዝዩ ዘሕፍር እዩ ክብሉ ኮኒኖሞ። ኢራን ኣብ ዝሓለፈ ሰሙን ብኣሜሪካ ኣብ ዝተደብደቡ ናይ ኒውክሌር መደበራት ተቖጻጸርቲ ውድብ ሕቡራት ሃገራት ፍተሻ ከይገበሩ ምክልኻላን ነቲ ስምምዕ እውን ከም ዘፍረሰቶ መርኣያን፣ ስለዚ ድማ ንሳ ከመይ ኢላ ፕሬዚዳንት ኮይና ትምረጽ ክብሉ ተቖጢዖም። ነዚ ናይ ኣሜሪካ ኣቋም ኣውስትራልያን ሕቡራት ዓረብ ኤምሬትን ክድግፍኦ ከለዋ፣ ዓባይ ብሪጣንያን ፈረንሳይን ጀርመንን ድማ ስግኣተን ገሊጸን ንኣሜሪካ ተጻሪረና። ብኣንጻሩ ድማ ናይ ሼር ኣምባሳደር ኢራን ዝኾኑ ረዣ ናጃፊ ነቲ ናይ ኣሜሪካ ክሲ መሰረት ዘይብሉን ካብ ፖለቲካዊ ድሌትን ንኹሉ ናይ ምቁጽጻር ዝብል ዕቡይ ኣተሓሳስባ ዘመንጩ እዩ ክብሉ ነጺጎምዎ። እቲ ኣምባሳደር ኢራን ወሲኾም ኣሜሪካ ኣብ ታሪኽ እንኮ ናይ ኒውክሌር ኣጽዋር እተጠቐመት ሃገር ምዃና ብምግላጽ፣ ዝኾነት ሃገር ኣብ ምድሪ ኣብ ልዕሊ ካሊእ ሃገር ናይ ኒውክሌር ኣጽዋር ተኩሳ ኣይትፈልጥን። ኣሜሪካ ግና እዚ ኣብ ጃፓን ገይራቶ እያ። ስለዚ መጀመርታ ኣብ ታሪኽ እንኮ ነገር ክትመሃር ኣለዋ ኢሎም። ናይ ኒውክሌር ምምቻው ብምስፋሕ ነቲ ስምምዕ ዝጠሓሰትን ንእስራኤል ብምድጋፍን ማእኸላይ ምብራቕ ካብ ኒውክሌር ነጻ ከይኸውን ዕንቅፋት ዝፈጠረት ሃገር እያ ክብሉ ንኣሜሪካ ኮኒኖምዋ። እቲ ናይ ኢራን ኣምባሳደር ወሲኾም ድማ ኣብ ሓደ ዓመት ውሽጢ ብኣሜሪካን እስራኤልን ኣብ ልዕሊ ሰላማዊ ናይ ኒውክሌር ትካላትን ኢራንን ዝተፈጸሙ መጥቃዕትታት ዓለም ለኻዊ ሕጊ ዝጠሓሱን ሓደገኛ ተግባራትን እዮም ክብሉ እቲ ናይ ኢራን ኣምባሳደር ብቁጥዐ ኣብ ውድብ ሕቡራት ሃገራት ኣብ ዝተዛረብዎ ቃል ተሰሚዖም። ኣብዚ ብርቱዕ ናይ ቃል ኲናት ግጭትን ማእኸል ዝርከቡ ናይ ሩስያ ኣምባሳደር ኤንድሪ ድማ ብወገኖም ንኢራን በይና ነጺልካ ምጥቃዕን ብምቅዋምን ካብ ቀዳማይ መዓልቲ ጀመረ እዚ ጻዕርን ፖለቲካን ሸርሕን ወጽኢት እቲ ጉባኤ ሙሉእ ብሙሉእ ከም ዘበላሸዎን ካብ ሕጂ ተሰጊኡ ኣሎ። እቲ ልኡኽ ሩስያ ኣብ 2022 ኣብ ተመሳሳሊ ጉባኤ ንዩክሬን ብዝምልከት ኣብ ዝወጸ ናይ መወዳእታ ሰነድ ስምምዕ ከይግበር ምግባሩን ዝዝከር እዩ። ብርቱዕ ቃላትን ኣብ ዝተመልኦ ኣብዚ ናይ ውድብ ሕቡራት ሃገራትን ኣኼባ ዝተረኸቡ ድማ ናይ ውድብ ሕቡራት ሃገራት ዋና ጸሓፊ ኣንቶኒዮ ጉተሬስ ብወገኖም ናይ ኑክሌር ኣጽዋርን ቁጽሪ እናወሰኸ ምምጽኡ ኣዝዩ ዘሻቕል እዩ። ተሓሳሲብና ናብ ጥፍኣትና ንኸይድ ኣለና ክብሉ ኣጠንቂቖም። ሃገራት ናይ ኲናት ኣጽዋርን ክጎላን ኣብዚ ሓድሽ ሰብ ስራሕ ኣተሓሳስባ ናይ AI ዘመንን ወዲ ሰብ ኣብ ልዕሊ እዞም ኣጽዋራት ዘለዎ ምቁጽጻር ከይስእን ኣዝዩ የስግአኒ እዩ ክብሉ ብዛዕባ እቲ ኩነታት ዘለዎም ከቢድ ስግኣት ገሊጾም። እዚ ከምዚ ኢሉ ከሎ ናብ ጉዳይ ሆርሞዝ ክንምለስ። ሕጂ ማእኸላይ ምብራቕ ፖለቲካዊ ትኩሳት ዝለዓዓለ ዋና ኣንኳሩን ጉዳይ ኣብ መንጎ ኢራንን ኣሜሪካን ዘሎ ናይ ባሕሪ እገዳ ዝተቋረጸ ናይ ሰላም ዘተን ጉዳይ እዩ። ሓድሽ ናይ ሰላም ወጥርን ኢራንን ንኣሜሪካ ምቕራቡ ተገሊጹ። እዚ ውጥን እዚ ኣሜሪካ ኣብ ልዕሊ መራኽብ ኢራን ዘንበረቶ ናይ ባሕሪ እገዳ ብህጹጽ ብዘይ ዝኾነ ቅድመ ኩነታት እንተልዒላቶን ነቲ ኩነታት ደው ኣቢላ ሰራዊት ሒዛ እንተተመሊሳን ኢራን ብወገና ነቲ ወሽመጥ ሆርሞዝ ብዘይ ዝኾነ ቅድመ ኩነት ከም እትኸፍቶን ናይ ኑክሌር ፕሮግራም ድማ ናብ ካሊእ ግዜ ከም ተሰጋግሮን ዝገልጽ እዩ። ግናኸ እዚ ናይ ኢራን ውጥን ኣብ በዓል ስልጣናት ኣሜሪካ ብርቱዕ ተቃውሞ ከም ዝገጠሞ ማዕኸናት ዜና ይትንትኑ ኣለዉ። ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮ ንፎከስ ኒውስ ኣብ ዝሃብዎ ቃለ መጠይቅ ከም ዘረጋገጽዎ ናይ ኢራን ሓሳብ ንኣሜሪካ ኮነ ንኻልኦት ሃገራት ተቐባልነት ዘይብሉ ዕቡይ ሓሳብ እዩ ክብሉ ነጺጎምዎ። ኢራን ነቲ ናይ ወሽመጥ ክትኸፍቶ እትብሎ ምስኣና እንተተሰሚዕኩም ፍቓድ እንተሓቲትኩም እምበር እንተዘይኮይኑ ክነፍንድኦ ክፍሊት ትኽፈሉና ማለት እያ ብምባል ኣዋሪዶሞ። እዚ ድማ ማዕቐብ ምልዓል ወይ ድማ መስመር ምኽፋት ኣይኮነን ክብሉ ሚኒስተር ሩስያ ነቒፎም። ማርኮ ሩቢዮ ወሲኾም ኣብ ዝሃብዎ ቃል ንቕድሚት ነዚ ግብረ ሽበራዊ ስርዓትን ኣብ ኢራን ኣብ ስልጣናት ክሳብ ዘሎ ናይ ኑክሌር ኣጽዋርን ምእላይ ዘይተርፍ ነገር እዩ። ናይ ኑክሌር ጉዳያትን ናይቲ ጸገም ዋና ማእኸል ኮይኑ ክቐጽል እዩ። ስለዚ ሕጂ እውን ናይ ኢራን ስርዓት ምእላይ እንኮ ናይ ኣሜሪካ መፍትሒ ሓሳብ እዩ ክብሉ ተዛሪቦም። ጋዜጠኛ ፎከስ ኒውስ ወሲኹ ንማርኮ ሩቢዮ ዘቕረቦ ሕቶ ኢራናውያን ናይ ሰላም ስምምዕ ንምግባር ቆራጻት ስለ ዝኾኑ ብተደጋጋሚ ይዛረቡ ኣለዉ። ብወገን ኣሜሪካ ድማ ቁርፀኝነት ናይ ኢራን ተደራደርቲ ከመይ ይረአ ዝብል ሕቶ ናይ ኣሜሪካ ወጻኢ ጉዳያትን ቢሮ ሓላፊ ማርኮ ሩቢዮን ብዛዕባ እቲ ኩነታት ኣብ ዝሃብዎ ቃል ኢራናውያን ግዜ ንምግዛእ ብምፍታንን ነቲ ዘተ ብምዝንጓሕን ዘይኸውን ነገር ንምጽዓንን ዝፍትኑ ሰባት እዮም ብምባል ኣዋሪዶም። መቸስ ናብ ኒውክለር ኣጽዋርን ከይጓዓዙ ዝዓግትን ስምምዕ ክህሉ ኣለዎ። ስምምዕ እንተተባሂሉ ድማ ናይ ኣሜሪካ ፕሬዚዳንት ዶናልድ ትራምፕ ቃል ኣቐባሊ ካሮሊን ሌቪትን ፕሬዚዳንት ትራምፕ ምስ ኣማኸርቲ ሃገራዊ ድሕነቶም ብዛዕባ እዚ ናይ ኢራን ውጥንን ሎሚ ለይቲ ዘተ ከም ዝገበረ ኣብ ዝሃብዎ መግለጺ ኣረጋጊጸን። ነቲ ውጥን ፕሬዚዳንት ክቕበልዎ እዮም ኢለ ክዛረብ ኣይክእልን፣ ግናኸ ዘተ ይገብሩ ኣለዉ ብምባል ኣሜሪካ ኣብ ውጥን ኢራን ሙሉእ ብሙሉእ ሕጉስቲ ከም ዘይኮነት ፍንጪ ሂበን። ፕሬዚዳንት ዶናልድ ትራምፕ ኢራን መቸም ናይ ኒውክሌራዊ ኣጽዋርን ክህልዋ የብላን ዝብል ቀይሕ መስመር ምቕማጦም ክፍለጥ ይግባእ ብምባል ካሮሊን ሌቨት ኣብ ዝሃብዎ መግለጺ ኣረጋጊጸን። ነቲ ኩነታት ብዝምልከት ቀደም ናይ ኣሜሪካ ወጻኢ ጉዳያትን ረዳት ሓላፍን ማርክ ኬሜት ንኣልጀዚራ ዜና ወኪል ኣብ ዝሃብዎ ቃል ኣገባብ ኢራን ናይ ምትላል ስልቲ እዩ ኢሎምዎ። ጉዳይ ወሽመጥ ሆርሙዝን ከም መደራደሪ ብምቕራብ ነቲ ናይ ኒውክሌር ዘተ ንምድንጓይን ምፍታኖምን ዝኾነ ትርጉም ዝህብ ነገር ኣይኮነን፣ ኣሜሪካውያን እዚ ክቕበልዎ ኢለ ኣይሓስብን ክብሉ ተዛሪቦም። ወሲኾም ድማ ዓለም ነቲ ናይ ባሕሪ ወሽመጥ ምኽፋቱ እንተደጊፉ ኢራን ዘቕረበቶ ቅድመ ኩነታት ክርእዩ ከለዉ ግና ክስንብዱ እዮም ኢሎም። ብኣንጻሩ ድማ ዳይሬክተሬት ናይ ጎልፍ ኢንተርናሽናል ፎሩም ዝኾኑ ዳንያ ታፋሪ ከም ዝበልዎ ድማ ሃገራት ዓረብ ናይ ባሕሪ ወሽመጥ ኣብ ብርቱዕ ጸቕጢ ስለ ዘለዋ ቀዳምነት ዝህብኦ ናይ ወሽመጥ ሆርሙዝ ብዘይ ዝኾነ ቅድመ ኩነት ብህጹጽ ምኽፋት እምበር ከምቲ ኣሜሪካ እትደልዮ ናይ ኒውክሌር ድሌት ምፍሻል ኣይኮነን ብምባል ገሊጾም። በዚ ምኽንያት እዚ እዘን ሃገራት ነዚ ሓድሽ ውጥን ኢራንን ይድግፍኦ ከም ዘለዋ ምልክት እዩ ኢሎም። እዚ ድማ ኣብ መንጎ ሃገራት ዓረብን ደገፍቲ ኣሜሪካን ብርቱዕ ስንጥቕ ዝፈጥርን ጉዳይ ክኸውን ከም ዝኽእልን ካብ ሕጂ ተሰጊኡ ኣሎ። እቲ ናይ ዲፕሎማስያዊ መድረኽ ብኻሊእ ወገን ክረአ ከሎ ድማ ዝምድና ሩስያን ኢራንን እናዓበየ ምምጽኡ የመልክት እዩ። ኣምባሳደር ሩስያ ኣብ ውድብ ሕቡራት ሃገራትን ቫሲሊ ኣብ ናይ ጸጥታ ቤት ምኽሪ ኣኼባ ንምዕራባውያን ከም ግቡዛት ክብል ኮኒንዎ። ኢራን ኣብ እዋን ኲናት ናይ ባሕሪ ግዝኣታ ንምቁጽጻር መሰል ኣለዋ ብምባል ኣሜሪካን ኣውሮፓን ዝወስድኦ ናይ ባሕሪ እገዳ ምስ ናይ ባሕሪ ወንበዴታት ክነጻጸር ከለና ተመሳሳሊ እዩ ክብል ተዛሪቡ። ኣብ ቬንዚያ ናይ ሕቡራት ኣውሮፓ ኣገባብ ናይ ባሕሪ ዘረፋ ብሕጊ ሽፋንን ዝዕቀበሉ ተግባር እዩ ክብሉ ብትሪ ኮኒኖምዎ። ኣብ ውድብ ሕቡራት ሃገራት ወኪል ሩስያ ብዛዕባ ኢራን ኣብ ዝተዛረብሉ ኢራን ባዕላ ንምድሓን ክትገብሮ ዘለዋ ገይራ እያ፣ ናይ ባሕሪ ወሽመጣ እውን ዓጽያቶ እያ። እዛ ሓንቲ ሃገር ኣውሮፓ ወይ ኣሜሪካ እንተትገብሮ ነይራ ከምዚ ኣይትብሉን ነይርኩም። ብፍላይ ኣውሮፓውያን ኣብዚ እዋን እዚ እቲ ናይ ባሕሪ ወሽመጥ ዝተዓጸወ ብኢራን ጥራይ ኣይኮነን ብኣሜሪካ እውን እዩ። ብዛዕባ ኣሜሪካ ኣይትዛረቡን፣ ብዛዕባ ኢራን ግና ኣዚኹም ትኹንኑ፣ እዚ ድማ ድርብ መዐቀኒ እዩ ክብሉ ነቒፎም። ብተመሳሳሊ ድማ ናይ ውድብ ሕቡራት ሃገራት ኣምባሳደር ኢራን ዝኾኑ ኣሚር ስዕዲ ኣራሻኒ ብመበገሲ ባሕራይን ኣብ ዝተጸውዑ ናይ ጸጥታ ቤት ምኽሪ ኣኼባ ኢራን ነቲ ብነዳዲ ዝበልጸገ ናይ ባሕሪ ወሽመጥን ጸጥትኡ ንምውሓስን ካብ መጥቃዕቲ ኣሜሪካን እስራኤልን ዋሕስ ከም ዘድልያ ኣፍሊጣ። ክቡራት ተኸታተልና ሎሚ ዘደለናዮ መርእስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።